ሰላም፣ እንታይ ኢና ንሰምዕ ኣለና? ዳርጋ 60 ገለን ሰባት ኢና ነይርና። ኣውቶቡስ ሙሉእ ኢና ነይርና። እንዳኸድና ዝኾነ ሓደጋ ኣጓኒፉ ነይሩ። በቃ እንድዒ ብኸመይ ድሒንና ኣነ ይፈልጥን እየ። ኣነ ዓይነይ ዓሚተ ከምዚ ኢለ። ብነቢያት ተባሂሎም ከምኡ እውን ነዚኦም ብቻ። እዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልል። ኣይንስነት ከላ ተምሲለይ ዝሕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ኣቲ ኣደይ ወላዲተይ፣ ትቕየምለይ ዶ ትኾኒ? ትሕዝለይ ዶ ትኾኒ ኣደይ መዓረይ? ስደት ከም ተጸበኾ ኣይጸንሐንን። ቀልጢፈ ስራሕ ስራሕ ኣቢለ ክስልመክን ለውጢ ክገብረልክን እዩ ነይሩ ሓሳበይ። ግን ከም ተጸበኾ ኣይጸንሐንን ኣደይ መዓረይ። ግን ተስፋ ኣይቆረጽኩን። ለይትን መዓልትን ደፋእ እየ ዝብል ዘለኹ ኣደይ መዓረይ። ጥራይ ዕድመን ጥዕናን ሃብኪ። ኣይትሕመምኒ፣ ኣይትጽምእኒ ኣደይ መዓረይ። ነብሲ! ምሳይ ዲኻ? ና፣ ና! እወ፣ ንዓኻ፣ ንዓኻ። ምሳይ? ከመይ ውዒልካ ዝሓወይ? ደሓን ዶ ውዒልካ? ደሓን ዶ? ጽቡቕ፣ ጽቡቕ። ደሓን እየ። ቁሩብ ናይ ምሳሕ ተወሓሒዱኒሲ፣ ቁሩብ ዓቕምታት ከኣ ተሓጻጺሩኒሲ፣ ዓዓቕምኹም ሓጉዙኒ እብል ኣለኹ እሞ፣ ዓቕምኻ ክትሕግዘኒ ኢለ እየ ጸዊዐካ። ዘይሰምዖ የብለይን። እሞ ካብቲ ኔው ጸዊዕካ ዲኻ ትልምነኒ? እንታይ ደኣ እሞ ክገብር? ናብኡ መጺኻ ትልምን? እዚ ኩሉ መገዲ ጎየ ጎየ ከይደ፣ ሰጊረ፣ ተጠውየ፣ ዘሊለ መጺአ ኣብኡ ምስ በጻሕኩ፣ ይርዳእኻ ተበልካኒ ደኣ እሞ እንታይ ክገብር? በይነይ ክምለሶ እዚ ኩሉ መገዲ? ኣነ ኸ ይርዳእኻ እንተ ኢለካ እዚ ኩሉ መገዲ ብእግረይ ክምለስ ማለት ድዩ? ዋእ፣ እንታይ ኣለዎ እሞ ንስኻ ተተመለስካዮ ደኣ ደይ ምስ ገንዘብካ ኢኻ ትምለሶ ዘለኻ። በል ይርዳእኻ ኢለካ ኣለኹ። ኪድ በል ተመለሶ። ለማኒ፣ ህኩይ ለማኒ። ኪድ ተመለሶ። ጉያ ወስኸሉ። ቤት። ርገጸላ። ተመሊሰ ከይረግጸካ ስነ ስርዓት ግበር። ወስኸላ በል ከም ትመጻጻእ ኢኻ። ርገጸላ። ኪድ፣ ኪድ። ከምቲ ዘብዘብ እንዳበልካ ዝመጻኻ፣ ዘብዘብ እንዳበልካ ተመለስ። ርገጸላ እብለካ ኣለኹ፣ ወስኸላ። ጁዕ፣ ጥሙይ። ጥሙየ ጥሙይ። ተዝህልወካ ዶ ክንድኡ ምተዛረብካ? ኣነ ወደይ፣ ቅድሚ ከስጥሕኒ። ውይ፣ ኣነ ወደይ፣ ደሓን ዲኻ? ዋይ፣ ዋይ። ኣይ ከም ገለ እንዲ ዕንቅፍ ኢለ ወዲቐ፣ ዓይነይ እንዲ ደይርኢ ኮይነ። ኣነ ወደይ፣ እሞ እንታይ ክሕግዘካ? ዋይ፣ ደሓን፣ ኣሸጊረክን ግን ንዓኽን ማማ። ዋእ፣ እንታይ ሽግር ኣለዎ እዚ ደኣ? ዝተጸገመ ምሕጋዝ እኮ ባህልና እዩ። እወ፣ ንሱስ ሓቅኽን። ክገርመክን፣ ከም ገለ ዕንቅፍ ኢለ ወዲቐ እምበር፣ ዋእ፣ ወዲቐ ከማን ደይፈልጥ። ኣይኮነን ንስኻ፣ ኣይ ንሕና ብጥዑያትና እንዲና ዝርግሕ ኢልና ንወድቕ ግን። እወ፣ ንሱስ ሓቅኽን ግን ቁሩብ ትስከፍ ኣለክን ምሽ? እንታይ ትስከፍ ኣለካ? ናይ ርእሲ ስንክልና እምበር፣ ናይ ኣካል ስንክልና ዶ ስንክልና ኮይኑ? ምህርቲ ሰበይቲ ኢኽን ትመስላ። ሃይ፣ ተወሳኸይ፣ ምህሮስ የብለይን። ግና ካብ ምህሮ ኣእምሮ ተባሂሉ። እወ፣ እወ፣ እሱስ ሓቅኽን። እሞ፣ ክማልኣክን ናበይ ተኾንክን መኪና ኣላትኒ። ንስኻ ትዝውራ? ኣነ ደኣ ከመይ ገይረ? ኣውቲስታ ኣለኒ እምበር፣ ብኣውቲስታ ክወስደክን። ኣነ ኸኣስ ባዕለይ እየ ዝዝውራ ክትብለኒ መሲሉንስ ፍርህ ኢለ እየ ጸኒሐ። ኣይ ማማ፣ ክትዋዘያ መዓት ኢኽን፣ ኣ? ኣነ ደኣ ከመይ ገይረ ክዝውራ? እንዳረኣኽን ኣነ ዓይነ ስውር ምዃነይ? እሱስ ሓቅኻ። ግን እንታይ ጣጣ ደለኩም ኢለ ሎሚ ዘይትገብርዎ ደለኩም? ህዋ። ተዋዛይት ኢኽን ማማ፣ ኣ? ብዝኾነ ክማልኣክን። ደሓን፣ ደሓን፣ ንዓ ደኣ ኺድ። ኣነ ዝሰልጥ ብዙሕ ስራሕ ኣለኒ፣ ሹቕ ክኸይድ እየ። ኪድ ደኣ ህድእ ኢልካ ኺድ ንስኻ። ሕራይ፣ ሕራይ ማማ፣ የቐንየለይ። ገንዘብካ ዝወደይ። ኣምላኽ ምሳኽን ይኹን። ኣሜን፣ ኣሜን። ዋላ ምሳኻ ኹን ዝወደይ። ኣሜን። ቻው ቀስ በል። ደኣ በል። ሕራይ፣ ሕራይ ማማ። ሕራይ፣ ሕራይ። ቀስ ኢልካ ኺድ። እሞ ከብጽሐካ ዶ? ደሓን፣ ደሓን፣ ጸገም የብሉን ማማ። ሕራይ ዝወደይ። ኣይትሰከፋ ደሓን። ሕራይ ዝወደይ። ቀስ ኢልካ በል ኪድ። ሕራይ። ቀስ በል በል። ቀስ በል ዝወደይ። ህድእ ኢልካ ኺድ። በጃ ደኣ። ዋይ፣ ንእሽተይ ኢኻ። ኣታ ሎማዓንቲ ግዲ ሰንበት ሰሪሐ ኢኻ ሽታቐል። እውይ! ኣታ ሰንበት ከማን ኣሽታቒለ ዶ ይፈልጥ? ኣታ ሰንበት፣ እው ሰንበተይ ኮይና ሎማዓንቲ። ኩላትኩም ኣወዳት ካብ ሸላ ክትመሃርዎ ዘለኩም ሓደ ነገር ኣሎ። ብፍላይ ንጓል እንተ ደኣ ፈቲኹማ ክትዛረቡ ክትክእሉ ኣለኩም ማለት እዩ። እንተ ደኣ ፈቲኻያ ስቕ ተልካ ንዓኻ ጽቡቕ ኣይኮነን። ኢድካሲ ናብ ባሕሪ እትዎ፣ ወይ ዓሳ ተውጽእ ወይ ድማ ተሓጺብካ ትወጽእ ኢድካ ከም ዝበሃል ክትሓቱ ክትክእሉ ኣለኩም። ስቕ ክትብሉ የብልኩምን። ካብ ሸላ ክንመሃሮ ዘለና ድማ ዘለካ ኣጊድካ ምዝራብ እዩ። እወ፣ እንዳሰትና እስከ እንታይ ይበሃል ኣሎ ንስማዕ እዮም። ሰናይ ምክትታል። ከምዚ ሲ፣ ያ፣ ከምዚ ኣንታ ነዚኣስ ዮርዳስ ንፍቕሪ ዳ ክሓታ ገልገል ይብሎም ነረ። ኣፍቃሪት የብልካን ድዩ? No, no, I'm single. ኦኬ። ጽቡቕ። ከመይ ተሓተትኩ? ወይ፣ ኣታ መን ትለኒ እንዲኻ? ከምኡ ኢልካ ሕተት ድዩ? ኣሃ፣ ያ፣ ባቲ ሓቂ ክባታ ከምኡ ኢልካ ሕተት፣ ኣይ፣ ባቲ ገ-፣ ስምዒ እንዶ ዮርዳ። ሓቂ ዘረባ ንዓይ ደስ ክትብልኒ እኮ፣ ያው፣ ማራ ፈትወኪ እየ፣ ከምዚ እቲ ዲስፕሊን ናትኪ ዋላ እቲ ጠባይኪ እኮ ንዓይ ደስ እዩ ዝብለኒ። ማራ ኬፍ ዘለኪ ዮርዳ። ኣነስ እንዳ ከም ሲንግል ኮንኪ ተሕልፍዮ ኮይኑ ዘይስምዐኒ፣ ኣነስ እንዳ ዋላ ስለምንታይ ኣነስ ዳቢላ ከምዚ ተሓንጎለይ ግዲ ሰሪፀዮ ኮይነሲ። እዋ። እምበር ትፈልጢ ከምዚ የድህበልኪ እየ፣ ከምዚ ምሸለኪ እቲ ልበይሲ ኣይረሓቐን ማለት እዩ። ኦኬ። ይቆላልወኒ እዩ ምሸለ። ከምዚ ንፍቕሪ ንዓኻ ሓተኪ ገለስ። ሲንግል ኢኻ ዘለኻ ሕጂ ግን? ያ ሲንግል፣ ሲንግል ሲንግል ብሲንግል። ኦኬ። ከመይ እሞ፣ ያ፣ ኣነ ማራ ፈትየኪ ኣለኹ ዮርዳየ፣ ከመይ ብኣኺ ትርኢ እስኪ? ፈትወኪ ኣነስ ምሸለኪ፣ ዋላ ንሓዳር ንቁም ነገር እየ ደልየኪ። ኣነ እውን ኣይጸላእካን እየ ከም ሓወይ መጠን። ናይ፣ ንፍቕሪ እምበር። እዋይ ደሓን፣ ቁሩብ ንረአ እምበር ኣነስ፣ ኣንታ ከፍቅር ዲኻ ንምሸቱ? ዋ፣ ኖርማል፣ ደሓን ንግዛዊ ምሽ፣ ንፍርሽ፣ ካብኡ ደሓር እቲ ልብና ከማስ ኣይፈትዋን። ኣብኣ ኮላ ተቐረየኒ። ጸላኢ ናይ ቀረ፣ ደሓን ንሪኦ እቲ፣ ያ፣ ፍቕርኻ ቀልጢፉ እኮ ይኣትወልካን እዩ። እንታይ እንዳተለማመድካ ክትለማመዶ ዶ? ከምኡ ባህሊ እያ እንዳ። Thank you ናተይ። ያ፣ እሱ እንዲ ግን ኣነስ ኣይፈትዋን እየ ከማስ። ያ። ከማቱ ተጀሚራ ክብራን ተኸባቢራን በቃ ከምዛ ዘለና እያ። እታ ፍቕሪ ዶ? እዎ፣ ኣነ በቃ ንሓደ ሰብ በቃ ከም ምሻሎ ኣፍቂረዮ፣ ረኺበዮ ገለስ ከምዚ ኣቦ ደቀይ ገለ ክኾነኒ እምበር ምስኡ ላይክ ያ፣ ጽቡቕ ኣለኻ። ወላ ኣነ እውን ከምኡ እያ። ወላ እውን ኮ ዮርዳየ ከምዚ ማራ ምዕብልቲ ሰብ፣ ወላ እቲ ክስታይክሲ፣ ኣነስ የቕልበልኪ እንደ፣ ከምቲ ዘረባኺ ወላ እቲ ልቦናኺ ወይ ከዓ ከምዚ እያ፣ ነዊሕ ትሓስቢ ጓል ኣንስተይቲ ማራ ደስ ትብል። ሓቂ ዘረባ ዮርዳየ፣ ኣነስ ማራ ደስ ኢልክኒ ነርኪ፣ ኣነስ ያ፣ ፈትየኪ ማለት እየ፣ የፍቅረኪ እየ። ክበርሀልኪ ኢለ። ኦኬ። ሶኬ ደሓን ግዜ ኣሎ እንድዩ? ያ፣ ደሓን መሮ እዮ እሞ፣ ደሓን ከዓ ቴክስት ገለ ንፀሓሕፍ። ኦኬ። እንታይ ደኣ ብኸምኡ እንዳበልካ እዩ፣ እንዳተለማመድካ፣ እንዳተለማመድካ ግዜ ትቦ ምሽ፣ ደሓን ኣብ ርእስኺ ገርኪ ከዓ ትፀንሒ። ያ፣ ኣነ ደኣ ካልእ እንታይ ደኣ ኤክስ ነርዎ፣ ዝተፈላለያ ገለገለ፣ ኣነ ሲንግል እያ ገለገለ። ኣይ፣ እንተኸደ ይኺድ፣ ተዘይከደ ይኺድ፣ ተቐደወ ይቐደወ፣ ተዘይከይኑ ዋእ፣ ልበይ ገለ ይሰብርኒ ኣነ። ተሪረ ይጓዓዝ፣ ስደት ይሰብረና ዘሎ ኣኽለና እዩ። ያ፣ ወዲ ከይዱ ወዲ ይመጽእ፣ ጓል ከይዳ ጓል ትመጽእ እኮ እያ። ነይ፣ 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 ወዲ ከይዱ ወዲ ይመጽእ ማለት ዘይኮነስ፣ ግን ክኸይድ ተይልንስ ኣነ ይሕዞን እየ። ልበይ ገለ ዘስብር ከኣ የብለይን። ልቢ ኣለኪ ዶ ዮርዳ? ኣዝዩ ዘሕዝን። ኣብ ኢትዮጵያ ዝቕመጥ ዝነበረ ኤርትራዊሲ 40 ሚልዮን ገንዘብ ስለ ዝነበሮ ብነቢያት ተባሂሎም ዝጽውዑ ሰባት ተቐቲሉ። 35 ሚልዮን ንዕኦም ገንዘብ ወሲዶም ድማ 5 ሚልዮን ነቶም ነቲ ተግባራት ዝፈጸሙ ሰባት ድማ ተዋሂቡ። And still ክሳብ እዛ ሎማዓንቲ ዕለት ድማ ዝኾነ ይኹን ብዛዕባ እዚ ጉዳይ እዚ ዝተዘርበሉ ዝኾነ ይኹን ዝተሰርሓሉ ነገር የለን። እንታይ ደኣ ፋይናሊ እዛ ቪድዮ እዚኣ እያ ኣቃሊዓቶ ትርከብ ዘላ ማለት እዩ። እዚ ጉዳይ እዚ መዓስ ከም ዝተገብረ ክሳብ እዚ ሕጂ ሰዓት ብግልጺ ዝወጸ ዝኾነ ይኹን ሓበሬታ የለን። እንተኾነ ግን ኣብ ፒያሳ ተባሂሉ ዝጽዋዕ ክፋል ናይ ኣዲስ ኣበባ ሓደ ኤርትራዊ ከም ዝተቐትለን 40 ሚልዮን ብር ዝበጽሕ ገንዘብ ከም ዝነበሮን 35 ሚልዮን ብር ንዕኦም ወሲዶም ሓሙሽተ ድማ ነቲኦም ከምኡ ተግባራት ዝፈጸሙ ሰባት ከም ዝተዋህበ ተገሊጹ ማለት እዩ። ስምዕዎ ቃሎም ክግለጽ ከሎ ማለት እዩ። ምን 40 ሚሊዮን ብር አንድ ኤርትራዊ እኮ እዚህ ከተማ ውስጥ እኮ ሰውየው ተገሎ እኮ ብሩን ወስደዋል ነቢያት። ለጉዳዩን ለሚሸፍኑ ሰዎች 5 ሚሊዮን ብቻ አውጥተው የቀረውን 35 ሚሊዮን ብር የወሰደ ነብይ እኮ አለ እዚህ ከተማ ላይ። ሰውን ነብስ አስጠፍቶ? አዎ፣ እዚሁ ከተማ ፒያሳ ነው የሞተው ሰውየው። እንዳው ኤርትራዊ ስለሆነ ብዙ እንትኑ አልወጣም፣ በዘመድም እዚህ ስለሌለው ምናምን እንደዚህ የሚያደርጉ አሉ። ከባድ ወንጀል የሚሰራበት አገር ነው እንደዚህ። እና አሁን በዚህ መልክ ጌታ ሰጠን ምናምን። ኣደይ ንዓይ ሲንግል ማም ኮይና እያ ኣዕብያትኒ። እሳ ዘሕለፈቶ፣ እሳ ንዓይ ዋጋ ዝኸፈለቶ፣ ኣብ ህይወታ ዕድሚኣ፣ ግዜኣ፣ ጽባቐኣ፣ ኩሉ እያ ንዓይ ሂባትኒ። ሶ ኣብዚ ሕጂ ሰዓት ኮይነ ንዓ ከኹርዕ ከምዚ ጠጠው ኢለ፣ ከምዚ ኢለ ኣብ ዘለኹ ደረጃ ክኸውን ዘብጽሐትንስ ንሳ እያ። ሶ መግለጺ የብሉን ናታ። ሕጂ ኣብዚ ሰዓት እዚስ ከምዚ ቃላት ይውሕደኒ እዩ ነደይ ክገልጽ። ብጣዕሚ እየ ዝፈትዋን ብጣዕሚ እየ ዘኽብራን። ሓያል እያ ብጣዕሚ በቃ። ኣሎ ምሽ ከምዚ ኣነ ነደይ ብጣዕሚ እየ ዝፈትዋ። መግለጺ ሃብላን እቲ ናታ ሓይሊ፣ እቲ ናታ ኤነርጂስ ብጣዕሚ እዩ ዘቕንኣኒ። ከም ኣነ ሕጂ በቃ ከምኣ ክኾን እየ ከዓ ዝደሊ ኩሉ ግዜ። ናተይ ኣረኣእያ ናተይ ሲ ኣደይ እያ። ሕጂ ኣተዓባብያይ ምስኣ ክኸውን ከሎ ከዓ። ኣደይ ትሙት ብላካ ኣለኹ ፋራ። ኣታ ፋራ ሓቆም እዮም እዞም ደቂ ኣስመራ ፋራ ክትብሉ ኣብ ቅድሚ ኣምላኽ ሓቆም እዮም። እንታይ እስከ ጎልድ ከይዶም ኣዛራ እንታይ ትመጽእ እኒኣ እዚኣ? ኣዛራ ኮነት። ክልተ ሰለስተ ቢራ ምስ ሰተዩ፣ ኣና እኮ ይጨርም እኳ ክንደይ ግዜ ጨሪመ። መስተ ርእይዎ ኣይፈልጥን፣ ብጀካ ብራሕን ጸባን ስታ ዲኻ ትፈልጥ? ብራሕ ብራሕ እናሸተትካ እንዳ ስደት ወጺኻ። እንታይ ዲኻ ትፈልጦ መስተ? ብራሕ ብራሕ እናሸተትካ ወጺኻ፣ ቅጫ ሃንዛ እናሸተትካ ወጺኻስ፣ እንታይ ዲኻ ኣለካ ሕጂ ኣብ መስተ እኮ ክንደይ ጨሪምና እኳ ኢና። ኣበይ ዲኻ ትፈልጦ መስተ? ወስተ ወዲ ኣስመራ፣ ወዲ ከተማ፣ ወዲ ደቀምሓረ፣ ወዲ ባጽዕ ጥራይ ዝፈልጦ። ወይ ወዲ ተሰነይ፣ ወዲ ከተማ ጥራይ ዝፈልጦ መስተ። ጥርሙዝ ኣረቂ ሒዙልካ መጽእ። ኣረቂ ይሰቲ ነይሩ። ኣበይ ዲኻ ትፈልጦ ኣረቂ? ኣብ ውራይ እንዲኻ ትፈልጦ። ኣብ ውራይ ክትሓልፍ ኮላ ኣዲኻ ሒዛታ ክትከይድ ኮላ ናብ ውራይ ኢኻ ትፈልጣ ኣረቂ። ጎልድ ይብለካ፣ ጎልድ። እቲ ኢሉ ትኸይድ ምስ ፋራ ትኸይድ ኣብ እንዳ መስተ፣ ኣደይ ትሙት ይብለካ ኣለኹ ፋራ። ኣታ ፋራ ሓቆም እዮም እዞም ደቂ ኣስመራ ፋራ ክትብሉ። ኣብ ቅድሚ ኣምላኽ ሓቆም እዮም። እንታይ እስከ ጎልድ ከይዶም ኣዛራ እንታይ ትመጽእ እኒኣ እዚኣ? ኣዛራ ኮነት። ይህወኹ። ገና እናመጸቶም ኮላስ፣ እታ ዌይተር እናመጸቶም ኮላስ፣ ኣብ መንገዲ ኮይኖምስ፣ ገና ካይሰማዓቶም ኮላ፣ ሓንቲ ጎልደን ሒዝኪ ምጺ። መጀመርታ ኮፍ በል፣ ተረጋጋእ። ሰብ ምስ ኣበለት ትርእየካ ኣላ፣ ኣይኣትው ኣሎ ስራሓ፣ ምስትእንጋድ እዩ ስራሓ። ክተስተኣናግደካ ዓቕሊ ግበር። ኮፍ በል፣ ተረጋጋእ። ከይድካ ኢድካ ተሓጸብ፣ ሻወርካ ግበር፣ ወትኤቨር፣ ኢዳካ ተሓጻጺብካ፣ ገጽካ ወላዊልካ ኮፍ በል ኣብቲ ኩርሲ። ኣብ ኩርሲ ኮፍ በል። ክትመጻካ እያ፣ ስራሓ እዩ፣ ኮፍ ክትብል እያ፣ ክትመጽእ እያ። ምእንቲ ስራሓ ኢላስ ክትመጽእ እያ ናብኡ። ገና እንዳመጸት ኮላስ እንታይ ብላ? ሓንቲ ጎልደን ተማልእላ ከለኺ። ኣታ ስነ ስርዓት፣ ኩሎም ይሰምዑኻ ሽዑ። እንታይ ከም ትሰቲ ዘለኻ ኩሎም ይሰምዑኻ። ኮፍ ትብል፣ ዋላ ነጊርካዮም ሓንሳብ ደሓን፣ ኣታ ተረጋጋእ፣ እና ሓንሳብ ጽናሕ ዘሎ። እንታይ ኢልና ክንረጋጋእ? ሰዓት ክንደይ ድዩ ኮይኑ ዘሎ ብለካ። ብሰዓት ከም ዝሰቲ ማለት እዩ። ብዛዕባ እንታይ እዩ ዝገብር? ኣብዛ ዓዲ ሰዓት 2 እዩ ዝዕጾ ባራ። ሙሉእ መዓልቲ ኮፍ ኢሎም የምስዩ፣ ንኽሰኽሩ ኢሎም ይኸዱ ሰዓት 1። ሰዓት 1 ኸዱ። ጎልደን ሰዓት 1 ኣትውስ፣ 1:30 በኣስ ይጅምሩ። ሽግር ኮይና ረኺብና። ሰዓት 1 መጺእካስ፣ ምጽእ ኢሉ፣ ክልተ ምስ ሰተየ፣ ኣነ እኮ ወዲ ኣከለ ጉዛይ ይበሃል ብለካ። ዘይድፈር። ወዲ ዞም ጀጋኑ፣ ኣነ ወዲ ኣታ ንዓ እንዶ እታ ተረጋጋእ፣ ኣታ ናበይ ኢኻ ክትፍንጣሕ ትደሊ ዘለኻ? ያ ኮፍ በል ትብሎ። ትዒብና እኮ በቃ። ኣጽርዮም፣ ኣኮርዲንግ ማይ ዳታ፣ ኣጸጊዖም፣ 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 ኣብታ ናቶም ፋራ ኮፍ ኣቢሎምና። ኮፍ። እው ፋራ ምዃን ክኸፍእ ኣደይ ትሙት። ፋራ ምዃን ክኸፍእ ኣደይ ትሙት ብለኩም ኣለኹ። ኣታ እዚ ሓሪፍ ደኣ ኣስተሕሚልካ እኳ እዚ ፖለቲካ ክፉእ እዩ። ኣብ ቅድሚ ኣምላኽ ተጸጊዖም፣ ኣታ እዚኦም እኮ፣ ኣታ ብጥሓን ገለ መለ ነውሪ እዩ። ሰብ ክጠሓን ኣይክእልን እንድዩ። ካብቲ እንዳ ደንበ ሃገራውነት ክሰርቁ ደልዮም ምስራቕ ምስ ኣበዮምሲ ናይ ቢትወደድ ስእሊ ጌርካ ዝወረዶ ቢትወደድ። እዋ፣ ኣቲ ጓል ቢትወደድ ገለ ኣይትብልን ዲኺ? ሓኪሎም ዝመጹ ስእሊ ኣቦኺ ገይሮም ኣቦኺ መሸቀጢ ክጥቀምሉ ከሎስ ኣቲ ገለ ኣይትብልን? ገለ ኣይትብልን ዲኺ እቲ መዓረይ፣ ኣቲ ምርያመይ ሽኮር? እዚ ሰራቒ እዚ ብስርቂ ዝፍለጥ እዚሲ ንቢትወደድ ጅግና፣ ንቢትወደድ ጅግና፣ ንቢትወደድ ሰብኣያ ሰብኡት፣ ንቢትወደድ ኣባ ጥረግ። ሰልዲ ዘይሰረቕካ ኢሎም ንኮኩናት ምስ ሰጎግዎ፣ ሰልዲ ምስ ሰኣነ፣ ኤርትራዊ እዚ ትመስል እዩ ዝዛረብ ዘሎ። እዚ ሰራቒ እዚ፣ እዚ ብትንሕዚ፣ እዚ ኢትዮጵያ ዝተፍኣቶ እዚ፣ እዚ ረሳሕ እዚ ሲ ናይ ኣቦኺ ስእሊ መሸቀጢ ክትጥቀመሉ ኣይትዛረብን ዲኺ መዓረይ? ምዃን ንኽንደይ ኢልኪ ክትዛረቢ? ንኽንደይ ኢልኪ ክትዛረቢ? እሱ ከሉ በሰቀ ልክዕ ናይ ሕርማ መዓኮር መስል እያ። ወይ ንዓኮ። ያ መዓኮር ትረኽብኩ ወይ፣ ወይ። ብኣካል ክረኽበካ ኣለኒ። ኮኬ። መዓኮር ብጣዕሚ ምቹእ፣ ብጣዕሚ ምቹእ። በቃ መርሐት እየ ከምዚ ገይረ ክፈራፍሮ ደስ ኢሉኒ ኣሎ። ያ ንጓል ወላ ኣይተዋናወን። ንጓል ተዋናወን መዓኮር ኣስቢሑ ብኮኩናት። ሕጂ ኮኩናት ፍረ ዘርኢ ተባዕታይ የብዝሕ እዩ። ኮኩናት ኣብ ኤርትራ ክዝራሕ እዩ። መንግስቲ ኤርትራ ኣምባሳደር ክሰድ ፈረመለይ ተፈጠረለይ ዶ? ገለ ኢልካ ክሰርቂ ሓሲብኪ ኤርትራ ከይድኪ በቃ ርኢናኪ። ኣንታ ሓንካስ ሰፍላት፣ ትእጋርካ ደኣ ሓንካስ እኳ ኣይኮነን፣ እሰር ትእጋርካ ደኣ ትኽክል እኳ ካልኣይ ከኣ ክነግረካ ብርሃነ ሓወይ፣ ሓዳር ማለት እኮ ኲናት እዩ። ኲናት እታ። ውግእ። እንታይ ኣትዩኒ እሞ ዝዋጋእ? እንታይ ኣትዩኒ ዋጋእ እታ ስንቀይ? ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ ብጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ፣ ምስ ታንክታት ሒዝካ ትዋግኦ ውግእ፣ እሱ ግደፎ፣ ደማዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብልዎ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና ንስኻ ኸኣ። ኣንታ ስንቀይ ምሁር እዩ። ኣስተውዓሊ ተበላካ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ከመይ ጌርካ ኣንታ ንእሽተይ ሽክናና ኣብዛ ርእሲ እዚኣሲ ከመይ ገይሩ እዩ ኲናት ዝካየድ ኣብ ውሽጢ ርእስና? መድፍዕ ኣበይ ይትከል? እ? ታንኪ ኣበይ ትትከል? ኣበይ ኮይና ትትኩስ? ኣየራት ካበይ ተተላዒለን ናበይ ይትኩሳ? ፈንጂ ኣበይ ይቐብሩ? ድፋዕ ኣበይ ይሰርሑ? ርኣኻ ዘይከውን ትዛረብ። ብርሃነ ሓወይ፣ ብዙሕ ኣይሽሙ ትግበር። ካልኣይ ከኣ ከም ዝበልኩኻ፣ ሓዳር እናተጸዋወርካ እኮ እዩ። ዋእ፣ ኣንታ ስንቀይ፣ እሞ ነብሰይ እንዳመጻኒ ከመይ ገይረ ክጻወርን? ወይለይ፣ ኣነ ሓጺን ድየ እምኒ ዓረ? ቀደም እዚ ይገርመካ፣ ከምዚ ካብ ወጻኢ ገለ፣ እዚኦም ሕጂ ናይ ወጻኢ ገለ ዝመጹ፣ ኣብቲ ዘድልዮም ገለ በጺሕ መገ እምበር፣ እና ከምዚ ናይ ቤተሰብ ገለ ምኻድ፣ የለን፣ እዚ ሕጂ ትሪኦ ኣለኻ። ቀደም ግን፣ ውይ፣ መቺሙ ካብ ጅዳ እንዲመጽእ ገንታ ተባሂሉ፣ ፋሚሊ ብምሉኡ ይእከብ፣ እሱ ኸኣ እንዳ ሓትንኡ፣ እንዳ እሙኡ፣ ኮለል ክብል እንዳ ኣቡኡ። ሓልፎ። ከምኡ እዩ ነይሩ፣ እቲ ቨሪ ስትሮንግ ዝኾነ ሶሻል ኢንተራክሽን ነይሩ ኣብቲ ፋሚሊ ናይ ኤርትራ ኮንቴክስት፣ ከምኡ እዩ ነይሩ እቲ ሕብረተሰብ። ሕጂ መጺኡ ገንታት ገለ መለ ካብ ወጻኢ ብምልኦም ክኸይድ ንወጻኢ ንኽፋኖ። መጺኦም ገንታት ገለ መለ፣ መጺኦም ገንታት ገለ ተባሂሎም፣ ኣው፣ ሕራይ እምበኣር እንታይ ደኣ ንከብር ኮይንና ሕራይ። ሕጂ እሞ ኸይድ ስለ ዘለኹስ፣ እንታይ ክሰደልኩም ትደልዩ ገንታት ገለ? ዋ፣ ንዓይ ከምዚኣ ኢልካ፣ ከምዚኣ፣ ከምዚኣ ፍሪጅ፣ ከምዚኣ ገንታት ገለ መለ። ንዓይ ከኣ ምሻለዋ እዘን LG ዝበሃላ፣ እዘን ሓጻቢት፣ ንዓይ ከኣ ከምኣ ትሰደለይ LG። ደይ ከምዚ ይኾን። ንዓይ ከኣ እንታይ ትሰደለይ መስለካ? እዘን ናይ ሳተላይት ምሻለዋ ከምታ ሽም ዝኾና። ገለ መለ። ኮንቴነር እዘዙ። ብምሉእ ናብኡ ዝነበሩ መቸም ደድልየቶም ኣዚዞም። ዳሕራ መጨረሻ ጠራኒፈ ክድሕር ከሎ፣ ንእሽተይ ቆልዓ ኣብታ ታሽም ነይሩ። ኣብታ ዝዕዘቦም ዝነበረ ድዩ እዚ? እወ። ሴዳ ነይሩ። ውጽእ ክብል ከሎስ ርእይ ኣቢልዎ። ደሓር ተስፎም ከ እንታይ ክመላልካ ኢልዎ። ንዓይ ከኣ ፊጽ ፊጽ ኢልዎ። ፊት ፊት ኢሉ። ሓይ ከይዶም ገንታት ገልመለ ክፋንዎም ከሎ ኣብቲ ማኪና እንዳኣተወ፣ "ሕራይ በሉ ሰላም ቅነ ሰላም የራኽበና። እንድዒ ምናልባት ንዓመታ ተስፎም ይተፋጸየ።" እወ፣ ንዕኡ ጥራሕ እየ ከምጻሉ ዝኽእል። መብዛሕትኡ እዋ፣ ግድን። ወይ ጉድ፣ ኣታ ክንደይ ጸምጠላልኪ። ናትካ እምበር ጸምጠም ዕላልካ። ግን ኣስገሪሙኒ ዘሎ ኣነስ፣ ኣነ ዘምጸኒ ናብዚ ካልእ። ባዕልና እኮ ሚስ። እዚ ኮይኑ ዘሎ ኸዓ ካልእ። ንዓና እኮ ሚስ እኮ እዮም ዝብሉ ነዋልድ፣ ሚስ። ሚስ። ቀደምስ ንዓና ዘይተስተብላልና እንዲኹም ኮይንኩም፣ ናባና ኣይተስተብላልና። እሞ ናይ መጻኹም ናብቲ ክነስተብህለልኩም ንኽእል ቦታ ሲ ኣይመጻኻ። ሕጂ ካብታ ገዛ ኣይፍለን፣ ኣይፍለን። ኣብታ ገዛ ኣይፍለን። ከምኣ ተጌርካ። ወይ ጉድ። እዚ ኩሉ ከዓ ናብ ከንፈርካ ኮይዱ። ደሓን፣ ደሓን፣ ስቕ በል፣ ኣብኡ እንዲና ዘለና። እዚ ቤት እዩ። ሰሓቕ ሰምዓ ኣለኹ። ዋ፣ እንተ ካልኣይ ሰብ ከማን ኣለዎ በሊ ይኮን። ዋ። ዋ። ናሲ? ዋ። ውይ። ብርሄ። ኩምሓይሽ ከም ናትኩም። ከም ናትኩም፣ ናትኩም፣ ናይ ኩላኹም። ኣታ፣ እታ ዲያና ደኣ መን እዩ ሒዝዋ? ና፣ ሒዝዋ ዘይኮነ፣ ሒዝዋ ኣይኮነን እኮ፣ ሳክት ናይቱ ሌክራን ግበሩለይ ገለገለ ኢልዋ እዩ። ኣሃ፣ ኣይረዋን። ና፣ ና፣ ምርዋእ ደኣ ኖርማል፣ እንታይ ምርዋእ ደኣ፣ እንታይ ደኣ ምኽርዋ እዩ እምበር፣ እንታይ ደኣ ደለ፣ ኣቲ ፊልም ኣሳቢያ። ኣይሓዛን ጥራሕ። ሓዛ ንፍቕሪ እያ፣ ኖርማል። ምርዋእ ደኣ እሞ፣ ኣንቲ ሕጂ ዶ ኣሎ እዩ? ሕጂ ዶ ረዊእካ፣ ረዊእካ ይበሃል እዩ። ግድና ከተተርክሰላ እምበር፣ እንታይ ደኣ ደላ ደኣ? ከኣለኻ፣ ኣለኻ፣ ንባዕላ እኮ ፊልም ዓይነይ ሲ። ኣነ ደኣ እንድዒ፣ ተተሓሒዞም ገለ ሰሚዐ ስነ ሓቂ መሲሉኒ። ዋ፣ ብፍላይ ናይ፣ ያ፣ ናይ ግዜያዊ ሕጂ ዳ መብዛሕትኡ ንሳ ኸኣ እታ ቆልዓ ንፍዕቲ እያ መስለኒ። ናይ ግዜያዊ ገለ እምበር ከምዚ ክስታይ ኣይኮነትን። ከምዚ ናይ ሓዳር ገለ ጥብቕቲ ኣይኮነን። ፍቕሪ ገለ። ኣወይ ኣነ፣ ኣወይ ኣነ ነዛ ዓኸባ ብንእሽተይ ክቆርጸካ እየ። ኣነሲ እንታይ ድየ ዝዝክር መስለካ ዮናስ? ቅድሚ 7 ዓመት ከምዚ ሎሚ ድዩ ነይሩ? ከምዚ ሕጂ ካሜራ ኣይትረእይሎምስ እንዳበልኩ ከለኹ። ግዜ ናይ ብልበይ፣ ኣባይ ኣብዛ ስራሕ። እመነኒ ትእመንንስ፣ ካልኣይቲ ድያ ሳልሰይቲ ሲን እያ ኣብ ህይወተይ እዚኣ። ዝሓሽ ተሪእና? በቃ በዚኣ እየ ፊልም ጀሚረስ፣ ሽዑስ ቀዳመይቲ ኣብ ገለ ተሳኢልናስ፣ ካልኣይቲ ድዮም ገለስ ኣብ መንገድስ ንዓ ተሳኢሎም። ካልእ ሰብ ክስኣል ከይረኣኹም መንገዲ። ኣታ ግደፍታ ገዲደ። ኣታ ነገር ገይም ደፋፊኦም መትዮም። ቅድሚ ሰብሲ፣ ኣይ ነዛ ነብሲ ሸጣን ኢለ ድርግም ኢለ። ሕጂ ሳልሰይቲ ድያ ገለ? ካልኣይቲ ወይ ሳልሰይቲ? ኩላ ቀዳመይቲ እውን ክትከውን ትኽእል። ኩላ ግበራ ምስ ከምዚኣ። ኣብዛ ኣይኮነትን እንዳ ከምዚኣ። ኣብዛ። ኣብዛ እንዳ ኣብታ ትምጽእ ሽሮ ሓና ግበራ ሓደ ገዛ እያ። ጽቡቕ ኣዘኪሩ። ሓራይ በልና። ንኺድ፣ ካብ ናይ ደለልታ ክልቲኦም ዝሰርሕዋ ዝነበሩ እዮም ከሪእና። ጓልን ባስን እኮ ሓንቲ። እታ ሓንቲ ክትከይድ ከላ ካልኣ ትመጽእ ሓራይ። ወድን ታክስን ሓደ ምዃኑ ትፈልጥ ዶ? ከመይ ኢሉ? ሓደ ትጽዋዕ፣ ሓሙሽተ መጹኻ። ውቃዕ። ጽቡቕ። ሶሪ፣ ሽምካ ተላልየኒ ዘለኻ መሲልኒ። ሽመይ ክቕይር ሓስብ ከም ዘለኹ ደኣ መን ነጊርኪ? ምሽ ባዕልኻ ትነግረኒ ኣለኻ። ግን ውቃዕ ሸኒልካ? ውቃዕ፣ ውቃዕ። ኬፍ ኣለዋ፣ ኣይትቐይራ ኢኻ። ሽመይ ግን ውቃዕ ዘይኮነ፣ ባቲ ክቕይር እየ ዝሓስብ ዘለኹ፣ ገርመኪ። ህዋ፣ ብስመይ ክትጽዋዕ? ኣንታ ኣነ ከይተረድኣኒ ተወሊፍካኒ ኢኻ መስለኒ። ከምኡ ዘይኮነ፣ ሕጂ ዝቕጽል ህይወተይ ግን ሕሙም፣ ጽሉል፣ ውቃዕ፣ ለቃዊስ ኮይነ ክሓልፎ ይደሊ ስለ ዘለኹ እየ ባቲ መሪጸ። ለቃዊስ ሕምምቲ እንዲኻ ትብለኒ ደሊኻ? ተቐቢለዮ ኣለኹ መልእኽትኻ። ጌጋኻ ምእማን እኮ መርኣያ ናይ ዕቤት እዩ። ሶሪ፣ ዕቤት ትብል ኣብ ዲክሽነሪ ዘየላ ቃል ተጠቂመ፣ ኣይትሓዘለይ እስከ። ደይ ከይረኣናኩም ኣብ ጅባኹም ሒዝኩሞ እናተዛወርኩም፣ ደሓር ከኣ እናደምሰስኩሞ ኢኹም እምበር፣ ጌራ እኳ። ኣበይ ደኣ ጸኒሕኪ? ናብ ደሓኒት። እንታይ ኣሎ? ሓደ ዓንጃል ከማኻ ርእሱ ከጥሕና ከይዱ ጸኒሑስ ከካይዶ ጸኒሑ። እኻ ዶ ተማሊእካ? እንታይ ዶ ትጥቀመላ ኢኻ እታ ርእስኻ? እንታይ መዓት እዩ እዚ? ወረ ኣዋልድ ዘይብሉ ሃገር ኣበይና ክንረክብ ናብኡ ሃጽ ኢልና ክንጠፍኣልክን? ከመሃረካ? ስለ ምኽርኺ ብጣዕሚ እንድየ ዘመስግን። እንታይ ደኣ እንዲካ ክሳብ ሕጂ ከየስተውዓልኩልኪ ጸኒሐ? ሓደ ሓደ ግዜ እኮ ጽባቐ ዝርእየሉ ኣዒንቲ ይዓውረኒ እዩ። ክትጽብቒ እባ መዓት ኢኺ። ብሓቂ? Thank you። ከምዚ ክትብሊ ከለኺ ግን ዓጽሚ ትገጽ ዘለኺ ኢኺ ትመስሊ። ክንዲ ኣዲኣ ክትጽብቒ። ኣቲ ኺዲ እስከ ስኺ። ኣቲ ኺዲ እስኻ እምበር። ናይዛ እዚ ስቕ ኢልካ፣ ናይዛ ስቕ። ከመይ እምበር እታ ስራሕ? ብሓቂ። በቃ ድንግልና ይፈቱን እየ በቃ። ትፈልጥ ኢኻ ጽቡቅ ጌርኪ። እታ ኣነ ደይ ሰምዖ እባ የብለይን። ዋ፣ ሰብኣይ ደይኮንካን? ናይ ብሓቂ ዲኻ ከምዚ ዓይነት ፍርሒ ዘለካ? ኣነ ደኣ ከምዚ ትፈርሕ ምዃንካ ዘይፈልጥ ነይረ። በቃ ኣነ ንሱ እዩ ፍርሐይ። ድንግልናኺ ንኻልእ ሰብ ምሃብ እየ። ድሓር ሽዑ ኣነ ንስኽን ሰላምና ጌርና ሓዳርና ንገብር። ዋ፣ ትዛረቦ ዘለኻ ርድኣካ ኣሎ ድዩ? ዋ፣ ምስ ድንግልናይ ጸኒሐካስ ድንግልና ይፈቱን እየ? ዋ፣ እሞ እንታይ እየ እሞ ክገብር? ባህርያተይ ከምኣ ኮይና፣ ናይ ሰብ ባህርያት ትቕይሮ ዲኻ? ቃንዛ ገለ ከኣ ይፈቱን እየ። እንታይ ግበር ትብልኒ ኣለኺ ንዓይ? ዝጽላለ እዩ። እንታይ ኢኺ ጽላለ፣ ጽሉል፣ ገለ መለ? ስለምንታይ ክትርድእኒ ዘይትፍትኒ ንዓይ ራሄል? ኣንታ ሓወይ፣ ናይ ጽሉላት እንድሕር ደኣ ተዛሪብካ ጽሉል ክትበሃል ግዴታኻ እዩ። ቁሩብ እሞ ናብ ውነኻ ምልስ በል። ክንደይ ደቂ ኣንስትዮ ድየን ምስ ድንግልነአን ስለ ዘይጸንሓ ሓዳረን ፋሕ ፋሕ ዝኣትዎ ዘሎ? ንስኻ ኣነ ብድንግልነይ ምጽንሐይ ከኹርዓካን ከሐጉሰካን እዩ ዝግብኦ ነይሩ። ስለምንታይ ኢኺ ነዛ ናይ ክልቴና ፍቕሪ ትፈታትንያ ዘለኺ? ናብ ዘይተደለየ መኣዝን ትሰድዮ ዘለኺ? ብሓንሳብ ክንቅጽል ኣይትደልይን ዲኺ? ናይ ምቕጻል ኣይኮነን። ኣነ እውን እኮ ስለ ዝደልየካ እየ ዘዛረበካ ዘለኹ። ረፍና በጃኺ። ስምዒታትና ክትርድእና እንድሕር ዘይትፍትኒ ኮንኪ እንታይ ኢና ክንገብረኪ? ዋ። ድንግልናኻ ንኻልእ ሃቢ። እንታይ? ዋ። ንኻልእ ሃቢ። ክትርድኣካ ዘይትፍትን። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባትሲ ኣብቲ ዝሓሸ ቦታ በጺሖም እናተባህሉስ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ ንስኻ እንታይ ትብል? ባእ፣ ኣታ ተኾይኑ ማታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርድኣኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም? ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርክዎ ዛንታ ገለ ኣብ ታሕቲ ጽዒነ ኢለ ክረኣይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? በዓል ዕሹ ገለ መረብ፣ ብዓብዪ ወዲ ኪኮሎ በቃ፣ ዘይርስዓ ካብዚኣ ኣጋጣሚ ከማን ብጣዕሚ ተሰንብድ ኣጋጣሚ ተፈጢራ ነይራ ሰሚዐ። እዋ፣ እዋ። መኪና ክትግልበጥዋ ሓሲብኩም ገለ? ግርነሳ። ዳርጋ 60 ገለን ሰባት ኢና ነይርና። ኣውቶቡስ ሙሉእ ኢና ነይርና። እንዳኸድና ዝኾነ ሓደጋ ኣጓኒፉ ነይሩ። በቃ እንድዒ ብኸመይ ድሒንና ኣነ ይፈልጥን እየ። ኣነ ዓይነይ ኣዕሚተ ከምዚ ኢለ መረብ ትስሕቕ። እውይ ዘቢብ፣ ዘቢብ፣ ዘቢብ ንመውት ኣለና ትብለኒ። መረብ ኣነ ኣይርእን እየ ስቕ በሊ፣ ኣይርእን እየ ስቕ በሊ እንዳበልኩ ብኸመይ ድሒንና ኣይፈልጥን እየ። ኩሉ ሰብ ወሪዱ ኣነ ግን ኣይወረድኩን። ኣነ መረብ ዳርጋ ብዙሓት እውን ነይሮም ካልኦት። ከመይ ድሒንና በቃ ንጸድፍ ከም ዘለና ጥራሕ እዩ ዝርደአኒ ነይሩ። ዋ። ንጸድፍ ከም ዘለና። እዋ፣ በቃ፣ እውይ፣ መረብ ትስሕቅ ኣለኻ፣ መረብ ግን ብጣዕሚ ኣይተጨነቐትን ነይራ። ማሲ ንዓያ ከምኣ ንክኸውን ትጽዕር ነይራ። ዓይነይ ክኸፍት ክስሕቕ ከይከፈትኩ ዓይነይ፣ በቃ ኣብ ኖርማል ተመሊስና። ከም ዝሰማዕኩሞ እዩ፣ ብጣዕሚ እዩ ዘሕዝን ዘገርምን ኣጋጣሚ። ከምኡ እውን ብጣዕሚ ንመረብ እንኳዕ እግዚኣብሄር ኣውፀእኪ እናበልናያ ኩለና፣ ምኽንያቱ ብጣዕሚ ካብ ከቢድ ናይ መኪና ሓደጋ እዮም ድሒኖም። መናእሰይ ግደፉ እንዶ ትጸግቡ ኣለኹ፣ ናብ ልብኹም እንዶ ተመለሱ፣ ግደፉ፣ ግደፉ፣ ግደፉ እንዶ፣ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ፣ ሕደጉ እንዶ፣ ቅድም ከምኡ እኮ ነበርና፣ በስመ ኣብ ኢልና ኢና እንጀራ ንበልዕ ነርና፣ ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ፣ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ፣ እንታይ ክንዛረብ ታብኡ ሓሊፈ ኣታ። ኣታ ሕደጉ እንዶ ከምኡ ዲና ኔርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።